ርግጸት ልዕልና ሕጊ ይኣክል። ፕሬሲደንት ኢሳያስ ኣፈወርቂ ኣብዚ ሰሙን እዚ ናብ መራሕቲ ሃገራትን መንግስታትን ኣባል ባይቶ ጸጥታ ካልኦት ዝምልከቶምን ኣብ ዝለኣኾ ደብዳቤ፣ ግህሰት ኣህጉራዊ ሕግን ግዝኣተ ጫካን ተወጊዱ ተወሪሩ ዘሎ ልኡላዊ መሬት ኤርትራ ሓራ ክኸውን፣ ከምኡ እውን ኣብ ልዕሊ ኤርትራ ዝተስገደደ ዘይሕጋውን መርትዖ ዘይብሉን ዓማጺ እገዳ ክለዓል፣ ዓቕሚ ሰብ ናይዚ ሃገር ንምፍላስ ዝካየድ ውዱብ ሸርሒታትን በብዓይነቱ መጥቃዕትታትን ተጻብኦን ተገቲኡ፣ ህዝቢ ኤርትራ ዝግባእ ካሕሳ ክወሃቦ ደጊሙ ኣቤቱታ ኣቕሪቡ ኣሎ። ድሕሪ ነዊሕን መሪርን ኲናት ኣብ መንጎ ህዝብታት ኤርትራን ኢትዮጵያን ተፈጢሩ ዝነበረ ሰላማዊ ዝምድናን ጂኦስትራቴጂያዊ ምሕዝነትን ደይመደይ ኢልካ ብምዝራግ ዞባዊ ቅልውላው ኣበጊስካ ንምምሕዳሩ ኣብ ዘመነ መግዛእቲ ተሓንጺጹ ዝተሳእለ ዶብ እናሃለወ ብዶብ ተመኽንዩ ብውክልና መጋበርያ ስርዓት ኣብ ልዕሊ ህዝብን ሃገርን ኤርትራ ዝተፈጸመ ወራር ገዚፍ ህልቂትን ዕንወትን ኣኸቲሉ ጸጥታን ርግኣትን ቀርኒ ኣፍሪቃ ዘሪጉ ሓባራዊ ልምዓትን ዕብየትን ህዝብታት ናይዚ ዞባ ሓኒቑ ሒዝዎ ከም ዘሎ ዝፍለጥ እዩ። ከምቲ ፕረሲደንት ኢሳያስ ኣፈወርቂ ኣብ ደብዳቤኡ ደጊሙ ኣነጺርዎ ዘሎ ድማ፣ ታሪኽ መወዳእታ ካልኣይ ኲናት ዓለም ነብሱ ዝደገመ ክመስል፣ ነዚ ቅልውላው እዚ ዘሳወረ ብቐንዱ ናይቲ እዋንቲ ምምሕዳር ዋሽንግተን ብናይ ሽዑ ክፍሊ ጉዳያት ወጻኢ ምዃኑ ትንታኔ ወይ ጥንቆላ ዘይኮነ ኣብ መዛግብቲ ዘሎ ሰነድ ታሪኽ እዩ። ሎሚ ሳዕቤናቱ ኣብ ቀርኒ ኣፍሪቃ እንታይ ከም ዝመስል ከኣ ሓተታ ዘድልዮ ኣይኮነን። እቲ ካብ ግንቦት 1998 ክሳብ ሰነ 2000 ዓመተ ምህረት ኣብ ልዕሊ ኤርትራ ዝተኻየደ ቅሉዕ ወራር ብሓያል መኸተ ህዝቢ ኤርትራ ድሕሪ ምፍሻሉ፣ ነቲ ብዶብ ዝተመኽነየ ኲናት ንምዕራፍ ኣብ ታሕሳስ 2000 ኣብ ኣልጀርስ ኣጠቓላሊ ስምምዕ ከም ዝተኸተመ ዝፍለጥ እዩ። በቲ ስምምዕ መሰረት፣ እቲ ዶባዊ ግጭት ብሕጊ ተዳንዩ፣ ቀያድን ናይ መወዳእታን ብይን ካብ ዝወሃቦ 15 ዓመታት ሓሊፉ ኣሎ። ይኹን እምበር፣ ቅልውላው ምሂዙን ፈጢሩን ከመሓድር ዝወሰነ ስርዓት ዋሽንግተን፣ ኣብ ባይቶ ጸጥታ ብዘለዎ ሓይሊ ተጠቒሙ፣ ትግባረ ብይን ብምጉታት፣ ነቲ ቅልውላውን ሃሳዪ ሳዕቤናቱን ከናውሕ፣ ኣብቲ ፈለማ ልዝብ ማለት ዲያሎግ ዘርእስቱ ንድሕሪት ናይ ምኹዳድ ጸወታ ኣልዒሉ ምንባሩ ይዝከር። የግዳስ፣ እቲ ብይን ንመናወራ ዘገላብጥ ሃጓፍ ኣይነበሮን። እዚ ምስ ፈሸለ፣ ሕጋዊ መኸተ ህዝብን መንግስትን ኤርትራ ንምድሃኽ ናብ ካልእ ውዲት ተሰጊሩ። ብፈጠራ ደገፍ ንሸባብ፣ ባይቶ ጸጥታ ኣብ ልዕሊ ኤርትራ ዘይምኽኑይ እገዳ ክውስን ተስገዲዱ። እንተኾነ፣ ህዝብን መንግስትን ኤርትራ ካብ ቅድሚ ናጽነት ጀሚሮም ኣንጻር ሽበራ ዝጸንሖም መርገጽን ንዞባዊ ርግኣት ዘካይድዎ በይናዊ ቃልስን ብምስይጣን ክርሳዕ ወይ ክድምሰስ ዝኽእል ኣይነበረን። ነቲ ጠቐነ ዝድግፍ ጭብጢ ኸኣ ሃሰው ኢልካ ኣይተረኽበን። እዚ እናኾነ ግን ተጻብኦ የብቅዕን። ዓቕሚ ሰብ ናይዚ ሃገር ጸንቂቕካ ነቲ ዘይተጻዕደ መኸተ ንምልማስ፣ መንእሰያት እንተላይ ዓቕሚ ኣዳም ዘይበጽሑ ህጻናት ናብ ዘመናዊ ባርነት ናይ ምፍላስ ውዱብ ገበናት ክፍጸም ጸኒሑን ኣሎን። ዘይራኸብን ዘየሎን ጉዳያት እናሓዋወስካ ንባይቶ ጸጥታን ማሕበረሰብ ዓለምን ንምህውታት ከኣ ግህሰት ሰብኣዊ መሰላት ዝተሰምየ ካልእ ጥሩምባ እውን ክጋዋሕ ጸኒሑ ኣሎ። ባይቶ ጸጥታ ሕቡራት ሃገራት ኣብዚ ዝሓለፈ 60 ዓመታት ብጸቕጥን ድፍኢትን ዝሓለፉ ስርዓታት ኣሜሪካ ኣብ ልዕሊ ህዝቢ ኤርትራ ብተደጋጋሚ ግጉይን ዘይርትዓውን ውሳኔታት ኣሕሊፉ እዩ። ኣበሳ ኣብ ልዕሊ ዘይብሉ ህዝቢ ክንድዚ በደላት ግን ስለምንታይ? እዚ በደላት እዚ ንህዝቢ ኤርትራ ብቐሊል ዘይከሓስ ሃስያ ኣውሪዱሉ እዩ። ክንዲ ዝኾነ ባይቶ ጸጥታ ጌግኡ ኣሪሙ ንህዝቢ ኤርትራ ክሕሶ ይግባእ። ከምቲ ፕረሲደንት ኢሳያስ እውን ኣብ ደብዳቤኡ ኣስሚሩሉ ዘሎ፣ ድሕነትን ሰላምን ልኡላውያን ሃገራት፣ ብኡ ኣቢሉ ከኣ ሰላምን ድሕነትን ዓለም ንምውሓስ ግዴታን ተሓታትነትን ስለ ዘለዎ።